እዚ ኤሪትሪያን ሚድያ ኔትወርክ እዩ። ነዚ ዕለት ዝተዳለወ ዜና እንሆ። ፈለማ ኣርእስታቱ። ፕሬዚደንት ኢሳያስ ኣፈወርቂ ናይ ስራሕ ምብጻሕ ንምፍጻም ናብ ሱዳን ገይሹ። ኣብ ቀረባ መዓልታት ካብ ኢትዮጵያ ዝተመልሰ ዜጋ ብኮሮና ቫይረስ ከም ዝተለኽፈ ተረጋጊጹ። ሚኒስትሪ ዕዮን ማሕበራዊ ድሕነትን ኤርትራ ኣብ ድሕነት ቆልዑን ስድራ ቤታትን ኣተኲሩ ውጽኢታዊ ንጥፈታት የሰላስል ኣሎ። ቱኒዝያ ዝተመቓቐለት ሊብያ ክትርኢ ከም ዘይትደሊ ገሊጻ። ማሕበር ሃገራት ዓረብ ግጭት ሊብያ ብሰላማዊ ፖለቲካዊ መዳይ መዕለቢ ክረክብ ዝካየድ ጻዕርታት ክሕይል ጸዊዑ። ሩስያ ዝኽሪ መበል 75 ዓመት ናይቲ ኣብ ልዕሊ ስርዓት ናዚ ዝተጎናጸፈቶ ዓወት ብግዙፍ ወተሃደራዊ ምርኢት ጸንቢላ። ቻይና ንጠፈራዊ ንጥፈታት ክትዕብልሎ ከም እትኽእል ተኣሚቱ። ዝኸፍአ ምዃኑ ዝግለጽ ዘሎ ኩነታት ኣየር ማያት ሃገራት ካሪብያን ብኸቢድ ደሮና ተዓብሊኹ ከም ዝወዓለ ተገሊጹ። ዝርዝሩ ይቕጽል። ፕሬዚደንት ኢሳያስ ኣፈወርቂ ናይ ስራሕ ምብጻሕ ንምፍጻም ናብ ሱዳን ገይሹ። ፕሬዚደንት ኢሳያስ ኣፈወርቂ ኣቦ ወንበር ላዕለዋይ ባይቶ ሱዳን ጀነራል ዓብዱልፋታሕ ኣልቡርሃን ብዝገበረሉ ዕድመ መሰረት ብሓሙስ ሰዓት 10 ቅድሚ ቀትሪ ናብ ካርቱም ገይሹ። ኣብዚ ናይ ሰለስተ መዓልታት ዑደቱ ፕሬዚደንት ኢሳያስ ኣብ ምድልዳልን ምምዕባልን ክልታዊ ዝምድና ከምኡውን ተጀማሚሩ ዘሎ ዞባዊ ውህደትን ምትሕግጋዝን ኣብ ምዕዛዝን ምቕጻልን ዘተኮረ ርክባት ምስ ዝተፈላለዩ ሰበስልጣን ሱዳን ከካይድ እዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ምስ ፕሬዚደንት ኢሳያስ ኣፈወርቂ ሓቢሮም ተጓዒዞም ኣለዉ። ኣብ ዞባ ጋሽ ባርካ ከባቢ ሞልቄ ኣብ ዝርከብ መወሸቢ ማእከል ብ24 ሰነ ብዝተገብረ ናይ ላቦራቶሪ መርመራታት ኣብ ቀረባ መዓልታት ካብ ኢትዮጵያ ዝተመልሰ ዜጋ ብኮሮና ቫይረስ ከም ዝተለኽፈ ተረጋጊጹ። ምንቅስቓስ ህዝቢ ካብ ሓደ ሃገር ናብ ካልእ ተኣጊዱ እኳ እንተሎ፣ ዋሕዚ ካብ ጎረባብቲ ሃገራት ኢትዮጵያ፣ ሱዳን፣ ጅቡትን የመንን ብመሬትን ባሕርን ዝምለሱ ዜጋታት ቀጻሊ እዩ ዘሎ። ኣብ ኤርትራ ቁጽሪ ብኮሮና ቫይረስ ዝተለኽፉ ዜጋታት 144 በጺሑ ኣሎ። 39 ካብዚኣቶም ብዝተገብረሎም ሕክምናዊ ክንክን ሓውዮም ክፋነው እንከለዉ፣ 105 ድማ ኣብ ሆስፒታል ተዓቒቦም ከም ዝርከቡ ሚኒስትሪ ጥዕና ሓቢሩ። ሚኒስትሪ ዕዮን ማሕበራዊ ድሕነትን ኣብ ዝሓለፈ 29 ናይ ናጽነት ዓመታት ኣብ ድሕነት ቆልዑን ስድራ ቤታትን ኣተኲሩ ውጽኢታዊ ንጥፈታት ከሰላስል ምጽንሑ ገሊጹ። እቲ ካብ እዋን ሓርነታዊ ቃልሲ ኣትሒዙ ልዑል ኣተኩሮ ተዋሂቡ ክስርሓሉ ዝጸንሐ ዕማም፣ ሓደ ካብ ንጥፈታቱ ምርግጋጽ ስድራ ቤታዊ ክንክን ብምዃኑ፣ ብዝተፈላለዩ ማሕበራውን ሰብ ሰርሖን ጸገማት ናባይ ዘይብሎም ቆልዑ ምስ ከባቢኦም ተዛሚዶም ዝነብሩሉ ኩነታት ንምፍጣር ኣድማዒ ዕዮ ክትግበር ምጽንሑ ተገሊጹ። ነዚ መደባት እዚ ንምትግባር እቲ ጨንፈር ሓሙሽተ ስትራቴጂታት ብምሕንጻጽ፣ ብዝተፈላለየ ምኽንያታት ናባይ ንዘይብሎም ቆልዑ ናብ መቕርቦም ብምውጋን፣ ብጡብነት ማለት ኣዶፕሽን ከዕብያ ሕቶ ንዘቕረባን ዓቕሚ ንዘለወንን ስድራ ቤታት ብሕጋዊ መስርሕ ብምፍቃድ፣ ብወለንታዊ ሞግዚትነት ከምኡውን ኣብ ስድራ ቤታዊ ክንክን ጉጅለ ቆልዑን ኣብ መናበይ ዘኽታማት ኣልያ ከም ዝረኽቡ ብምግባርን ዕማማቱ ከሳልጥ ምጽንሑ ይፍለጥ። ኣብ ፈለማ ዓመታት ናጽነት ብዝተኻየደ መጽናዕቲ፣ ኣብቲ እዋን እቲ ኣስታት 90,000 ናብዮት ዝደልዩ ቆልዑ ከም ዝነበሩ፣ ኣብ ዝሓለፈ ዓመታት ብዝተኻየደ ጻዕሪ ድማ እቶም 80 ሚእታዊት ምስ መቕርቦም ክውገኑ ከም ዝኸኣሉ ጸብጻባት ሚኒስትሪ ዕዮን ማሕበራዊ ድሕነትን የነጽር። ብዘይካዚ፣ እቲ ጨንፈር ኣብ ዝተፈላለዩ እዋናት ብመጽናዕትታትን ክትትልን ዝተሰነየ ፖሊሲታት ብምቕያስ፣ ኣብ ትግባሪኡ ኣተኲሩ ክሰርሕ ምጽንሑ ዝፍለጥ ኮይኑ፣ ከም ውጽኢት ናይዚ ኣብ ፈለማ እዋን ብደረጃ ሃገር 26 ዝነበረ ቁጽሪ መናበይ ማእከላት ናብ ሓሙሽተ ወሪዱ ኣሎ። እዚ ኤሪትሪያን ሚድያ ኔትወርክ እዩ። ቱኒዝያ ዝተመቓቐለት ሊብያ ክትርኢ ከም ዘይትደሊ ኣፍሊጣ። እታ ሃገር ነዚ እትገልጽ ዘላ፣ ምብራቓዊ ሊብያ ኣብ ትሕቲ ዕጡቓት ተቓወምቲ ሓይልታት፣ ምዕራባዊ ድማ ኣብ ትሕቲ ሰራዊት መንግስቲ ተኸፊሉ ኣብ ዘለወሉ እዋን እዩ። እቲ ኩነታት ንሊብያ ጥራይ ዘይኮነ ንሃገሩ እውን ጸጥታዊ ስግኣት ምዃኑ ዝገለጸ መንግስቲ ቱኒዝያ፣ ማሕበረሰብ ዓለም ብሰላማዊ መገዲ ንምዕራፉ ጻዕርታቱ ክሕይል ጸዊዑ። ኪዳን ሰሜን ኣትላንቲክ ኔቶ ኣብ 2011 ኣብ ሊብያ ድሕሪ ዝገበሮ ወተሃደራዊ ምትእትታው ቅልውላው ሊብያ እናኸረረ ከም ዝመጸ ይፍለጥ። እቲ ጂኦፖለቲካዊ ረብሓታት ዝመንቀሊኡ ምትእትታው ገና ብዝሰፍሐን ዝተራቐቐን መልክዑ ይቕጽል ብምህላዉ፣ እቲ ኩነታት ኣብ ሓጺር እዋን ዝሃድእ ከም ዘይመስል ተንተንቲ ፖለቲካ ስግኣቶም ይገልጹ። ብሰንኪ እቲ ተፈጢሩ ዘሎ ወተሃደራውን ጸጥታውን ቅልውላው፣ ልዕሊ ፍርቂ ሚልዮን ሶርያውያን ክቕተሉ እንከለዉ፣ ሚልዮናት ድማ ዓዶም ገዲፎም ተሰዲዶም። ማሕበር ሃገራት ዓረብ ግጭት ሊብያ ብሰላማዊ ፖለቲካዊ መዳይ መዕለቢ ንኽረክብ ዝካየድ ጻዕርታት ክሕየል፣ ተጻረርቲ ወገናት ድማ ምቁራጽ ተኹሲ ከካይዱ ብ23 ሰነ ኣብ ዘካየዶ ኣኼባ ሚኒስተራት ጉዳያት ወጻኢ ጸዊዑ። እቲ ውድብ ነዚ ጻውዒት እዚ ዘቕርብ ዘሎ፣ ተጻረርቲ ወገናት ሊብያ ወሰናስን ስትራቴጂካዊት ከተማ ስርት ዕርድታቶም ኣብ ምድልዳልን ንኲናት ኣብ ምሽብሻብን ከም ዝርከቡ ኣብ ዝግለጸሉ ዘሎ እዋን እዩ። ዋና ጸሓፊ ማሕበር ሃገራት ዓረብ ኣሕመድ ኣቡል ቀይጥ ኣብ ዝሃቦ መግለጺ፣ ግጭት ሓድሕድ ሊብያ ሓደገኛ ኣንፈት ሒዙ ከም ዘሎ ብምጥንቃቕ፣ ተጻረርቲ ወገናትን ግዳማውያን ተዋሳእትን ንሰላማዊ መዓልቦ ዕድል ክህቡ ጸዊዑ። ኪዳን ሰሜን ኣትላንቲክ ኔቶ ኣብ 2011 ኣብ ሊብያ ድሕሪ ዘካየዶ ወተሃደራዊ ምትእትታው፣ እታ ሃገር ናብ ግጭት ሓድሕድ ተሸሚማ ከም ዘላ ይፍለጥ። ኣብ መንጎ ሰራዊት መንግስቲ ሊብያን ተቓወምቲ ሓይልታትን ዝካየድ ዘሎ ውግእ ብሰንኪ ግዳማዊ ምትእትታው እናገደደ ይመጽእ ከም ዘሎ ጸብጻባት ይሕብሩ። ብቱርኪ ዝተደገፈ ሰራዊት መንግስቲ ሊብያ ኣብ ልዕሊ እቶም ወሰናስን ከተማ ትሪፖሊ በጺሖም ዝነበሩ ተቓወምቲ ሓይልታት ዓበይቲ ዓወታት ብምጉንጻፍ ክሳብ ወሰናስን ከተማ ሰርት ከም ዝደፍኦም ይግለጽ። ወታደራዊ ምትእትታው ቱርኪ ኣብ ሊብያ ንጸጥታ ኣብ ሓደጋ ዘውድቕ ምዃኑ ትገልጽ ግብጺ፣ ሰራዊታ ምክትታሉ ክሕይል ብምእዛዝ ኣድላይ ምስ ዝኸውን ቀጥታዊ ወታደራዊ ምትእትታው ከተካይድ ከም እትኽእል ኣጠንቂቓ። ፈረንሳ ብወገና ነቲ ቱርኪ ኣብ ሊብያ እትገብሮ ዘላ ቀጥታዊ ወታደራዊ ምትእትታው ኢዳ ኣጣሚራ ከም ዘይትርእዮ እያ ኣነጺራ ዘላ። በዚ ድማ ነታ ኣብ ኣፍደገ መብዝሕትኡ ማእከላት ዕደና ነዳዲ ሊብያ እትርከብ ከተማ ሰርት ንምቁጽጻር ኣብ መንጎ ተጻረርቲ ወገናት ሊብያ ክካየድ ዝኽእል ግጭት ከቢድን ደማውን ክኸውን ከም ዝኽእል እዩ ዝግለጽ። እስራኤል ኣብ ምዕራባዊ ገማግም ትኽተሎ ዘላ ፖሊሲ ንጸጥታ ዞባ ማእከላይ ምብራቕ ኣብ ሓደጋ ዘእቱ ምዃኑ ተገሊጹ። እዚ ዝተገልጸ እታ ሃገር ነቲ ዋንነት ፍልስጤም ምዃኑ ዝግለጽ ከባቢ ናብ ሉዓላዊ ግዝኣታ ንምጽንባር ዝወጠነቶ መደብ ካብ መጀመርያ ዝመጽእ ወርሒ ሓምለ ኣብ ተግባር ከተውዕሎ ምዃና ድሕሪ ምግላጻ እዩ። እቲ ውጥን ንኣህጉራዊ ሕጊ ዝጥሕስ ምዃኑ ዝገልጽ ውድብ ሕቡራት ሃገራት፣ እስራኤል ብኣግኡ ከተቋርጾ ጸዊዑ ኣሎ። ነቲ ውጥን ክቃወም ዝጸንሐ ኤውሮጳዊ ሕብረት፣ ንፍልስጤም ከም ሉዓላዊ ሃገር ኣፍልጦ ክህብ ከም ዝኽእል ዝሓለፈ ቀረባ ግዜ ምእማቱ ይዝከር። ምምሕዳር ፕሬዚደንት ዶናልድ ትራምፕ ኣብ ዝሓለፈ ቀረባ ኣዋርሕ ኣብ ዘውጽኦ ውጥን ሰላም ማእከላይ ምብራቕ፣ እስራኤል ንዝተወሰነ ክፋል ምዕራባዊ ገማግም ናብ ግዝኣታ ክትጽንብሮ ዘፍቅድ ምንባሩ ይዝከር። እቲ ውጥን ግጭት እስራኤልን ፍልስጤምን ሰላማዊ ፍታሕ ከይረክብ ብምትዕንቓፍ፣ ንጸጥታ ናይቲ ዞባ ኣብ ሓደጋ ከውድቖ ከም ዝኽእል ናይ ቀረባ ተዓዘብቲ ይገልጹ። ሩስያ ዝኽሪ መበል 75 ዓመት ናይቲ ኣብ ልዕሊ ስርዓት ናዚ ጀርመን ዝተጎናጸፈቶ ዓወት፣ ንወታደራዊ ዓቕማን ናይ ምክልኻል ቴክኖሎጂኣን ብዘንጸባርቕ ዓብዪ ወታደራዊ ሰልፊ ጸንቢላ። መንግስቲ ሩስያ ነቲ ወትሩ 9 ግንቦት ዝዝከር ዓመታዊ በዓል፣ ብሰንኪ ስግኣት ኮሮና ቫይረስ ከም ዘሰጋገሮ ይዝከር። ኣብቲ ኣብ ከተማ ሞስኮ ዝተኻየደ ወታደራዊ ሰልፊ፣ ልዕሊ 14,000 ኣባላት ሰራዊት፣ ልዕሊ 220 ኣሃዱታት ዘመናዊ ኣጽዋር፣ ናይ ምክልኻል ቴክኖሎጂ፣ ከምኡውን ዘመናውያን ወታደራውያን ነፈርትን ሄሊኮፕተራትን ንምርኢት ቀሪቦም። ብዘይካዚ ኣብቲ ወታደራዊ ሰልፊ፣ ቻይና ናይ እትርከበን 13 ሃገራት ኣባላት ሰራዊት ከም እተሳተፉ ተገሊጹ። ፕሬዚደንት ፑቲን ኣብ ዘስምዖ ቃል፣ እቲ ቅድሚ 75 ዓመታት ሩስያ ዝተጎናጸፈቶ ዓወት እምነ ኩርናዕ ዘመናዊት ሩስያን ህዝባን ወለዶታትን ከም ዝኾነ ኣረዲኡ። ቻይና ኣብ ዝመጽእ ቀረባ ግዜ ንጠፈራዊ ምርምር ከተዕብልሎ ከም እትኽእል ክኢላታት እቲ ዓውዲ ይገልጹ ኣለዉ። ንሳቶም ነዚ ዝገለጹ፣ ጠፈራዊ ንጥፈታት ቻይና ብፍላይ ካብ ዝሓለፈ ቀረባ ዓመታት ቅልጡፍ ገስጋስ ኣብ ዘርእየሉ ዘሎ እዋን እዩ። ቻይና ኣብ ዝሓለፈ ክልተ ዓመታት ኣብ መጽናዕቲ ጠፈር ምድርን ማያዊ ኣካላትን ዝነጥፉ ልዕሊ 300 ሳተላይታት ብዓወት ከም ዝወንጨፈት ጸብጻባት ይገልጹ። ኣብቲ ብድነ ዝተሸፈነ ክፋል ወርሒ ሳተላይት ዝለኣኸት ናይ ፈለማ ሃገር ዝኾነት ቻይና፣ ኣብ 2022 ናይ ገዛእ ርእሳ መደበር ጠፈር ክትውንን መደብ ከም ዘለዋ ገሊጻ ኣላ። እዚ ከምዚ ኢሉ እንከሎ፣ ቻይና ናይ መወዳእታ ክፋል ናይቲ ንዓመታት ክትሃንጾ ዝጸንሐት ባይዱ ዝተሰመየ መርበብ ሳተላይት ብዓወት ናብ ዙርያ ምድሪ ከም ዝወንጨፈቶ ተገሊጹ። እዚ ቻይና እትሃንጾ ዘላ መርበብ፣ ነቲ ኣብ ዓለም ብሰፊሑ ዘገልግል ብሓይሊ ኣየር ኣሜሪካ ዝመሓደር GPS ዝተሰምየ መርበብ ዝዳረግ ብምዃኑ፣ ንኣሜሪካ ሻቕሎት ክፈጥር ከም ዝኽእል ይእመት። ምምዕባል ናይዚ መርበብ፣ ቻይና ኣብ ጠፈራዊ ምርምር ኣጥርያቶ ንዘላ ዓቕሚ ዘጉልሕ ምዃኑ ዝሕብሩ ክኢላታት፣ ኣብ ቀረባ እዋን ነቲ ዓውዲ ክትብሕቶ ከም እትኽእል ይገልጹ። ሰሜን ኮርያ ኣብ ልዕሊ ደቡብ ኮርያ ክትወስዶ ወጢና ዝጸንሐት ወተሃደራዊ ስጉምቲ ከም ዘወንዘፈቶ ኣፍሊጣ። እታ ሃገር ነቲ ናይ ምውንዛፍ ስጉምቲ ዝወሰደተሉ ምኽንያት እኳ እንተዘየነጸረት፣ ፕረዚደንት ኪም ጆንግ ኡን ምስ ላዕለዎት ሰብ መዚ ሃገሩ ድሕሪ ዘካየዶ ርክብ ከም እተወሰነ ግን ተገሊጹ ኣሎ። ሰሜን ኮርያ ጎረቤታ ደቡብ ኮርያ ኣንጻራ እተካይዶ ፕሮፓጋንዳዊ ዘመተ ምስ ዘይተቋርጽ፣ ናብ ዶባተን ገዚፍ ሰራዊት ክትልእኽ ኣገዳሲ ምስ ዝኸውን ድማ ወተሃደራዊ ስጉምቲ ክትወስድ ከም እትኽእል እያ ከተጠንቅቕ ጸኒሓ። በዚ ድማ ኣብ ሓውሲ ደሴት ኮርያ ሓድሽ ወተሃደራዊ ረጽሚ ከይውላዕ ተሰጊኡ ምጽንሑ ጸብጻባት የረድኡ። ሰራዊት ሰሜንን ደቡብን ኮርያ ኣብ ዝሓለፈ ወርሒ ግንቦት ምልዋጥ ተኹሲ ድሕሪ ምክያዶም፣ ወተሃደራዊ ምትፍናን ክልቲኣን ሃገራት እናኸረረ ክመጽእ ምጽንሑ ዝፍለጥ እዩ። ኣብ መንጎ ሰራዊት ክልቲኦም ሃገራት ምልዋጥ ተኹሲ ክካየድ ድሕሪ 2017 ናይ ፈለማ ምዃኑ ይግለጽ። ቅልውላው ሓውሲ ደሴት ኮርያ ንምህዳእ ካብ 2018 ክካየድ ዝጸንሐ ዲፕሎማስያዊ ጻዕርታት ዝጥቀስ ውጽኢት ኣይተረኽቦን። ኣብ ኒውክለሳዊ ስምምዕ ኢራን ዝኸተማ ሃገራት ኤውሮጳ ዝኽተልኦ ዘለዋ ድርብ መለክዒታት ከቋርጽኦ ሩስያ ጸዊዓ። ኣብቲ ቅድሚ 4 ዓመታት ዝተኸተመ ስምምዕ ዝፈረማ ብሪጣንያ፣ ፈረንሳን ጀርመንን እቲ ስምምዕ ክወሓስ ይጽውዓ እኳ እንተለዋ፣ ብተዘዋዋሪ ኣንጻር ኢራን ዝቐንዐ ዘመተ የካይዳ ምህላወን እያ ሩስያ እትወቅስ። እቲ ኣብ 2015 ኣብ መንጎ ኢራንን ሽዱሽተ ዓበይቲ ሃገራት ዓለምን ዝተበጽሐ ስምምዕ፣ ኢራን ኒውክሌሳዊ ንጥፈታታ ከተጉድል፣ ኣማስዩ ድማ ኣብ ልዕሊኣ ዝጸንሐ እገዳ ክለዓል ዝብል እዩ ነይሩ። ይኹን እምበር፣ ኣብ መፋርቕ 2018 ካብቲ ስምምዕ ዝሰሓበት ኣሜሪካ፣ ኣብ ልዕሊ ኢራን ተደጋጋሚ እገዳታት ብምጽዳቓ፣ ተግባራውነት ናይቲ ስምምዕ ኣብ ሓደጋ ከም ዝወደቐ ጸብጻባት ይገልጹ። ብሪጣንያ፣ ፈረንሳን ጀርመንን እቲ ስምምዕ ክወሓስ ዘለወን ድሌት ካብ ምግላጽ ሓሊፈን፣ ኣብ ልዕሊ ኢራን ንዝጸንዕ ዘሎ እገዳታት ኣሜሪካ ክቃወማ ከም ዘይተራእያ ይጥቀስ። ኣብቲ ስምምዕ ዝፈረማ ሩስያን ቻይናን ግን፣ ነቲ እገዳታት ብምቅዋም፣ እቲ ስምምዕ ክወሓስ ብተደጋጋሚ ክጽውዓ ጸኒሐን ኣለዋ። ብሰንኪ እቲ ኣሜሪካ ኣብ ልዕሊ ኢራን ተጽንዖ ዘላ ቁጠባውን ፖለቲካውን እገዳታት፣ ዘይምቅዳው ክልቲኤን ሃገራት ናብ ወታደራዊ ምትፍናን ኣምሪሑ ከም ዘሎ ጸብጻባት ይገልጹ። ካብ ምድረ በዳታት ሰሃራ ዝተበገሰ ብርቱዕ ካምሲን፣ ማለት ዶሮና ዝዓብለሎ ብርቱዕ ንፋስ፣ ብ23 ሰነ ኣብ ኣትላንቲካዊ ውቅያኖስ ኣብ ዝርከብ ደሴታውያን ሃገራት ብምብጻሕ፣ 23 ሰነ ኣብ ኣትላንቲካዊ ውቅያኖስ ኣብ ዝርከባ ደሴታውያን ሃገራት ብምብጻሕ፣ ብከላ ኣየርን ናይ ርእየት ጸገማትን ከም ዘስዓበ ተገሊጹ። በዚ ኣብ ዝሓለፈ 50 ዓመታት ካብ ዝተኸስተ ተመሳሳሊ ተርእዮ ዝኸፍአ ምዃኑ ዝግለጽ ዘሎ ኩነታት ኣየር፣ ሰማያት ሃገራት ካሪብያን ብኸቢድ ዶሮና ተዓብሊኹ ከም ዝወዓለ ተገሊጹ። ሰብ መዚ ሲቪላዊ ድሕነት እተን ሃገራት፣ እቲ ኩነታት ኣየር ናይ ምስትንፋስ ጸገማት ንዘለዎም ወገናት ሓደገኛ ብምዃኑ ጥንቃቐ ክገብሩ ጸዊዖም ኣለዉ። ደሴታውያን ሃገራት ሄይቲ፣ ሪፓብሊክ ዶሚኒካን፣ ጃማይካ፣ ፖርቶ ሪኮን ኩባን እተን በዚ ሕማቕ ኩነታት ኣየር ብኣሉታ ተጸልየን ዘለዋ ምዃነን ተፈሊጡ። እቲ ከቢድ ደሮና ናብ ወሰናስን ኣሜሪካ ገጹ ይግስግስ ከም ዘሎ ማዕከናት ዜና ኣቃሊሐን። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ነዚ ዕለት ዝተዳለወ ዜና ቅድሚ ምፍጻም ኣርእስታቱ ክደግመልኩም። ፕሬዚደንት ኢሳያስ ኣፈወርቂ ናይ ስራሕ ምብጻሕ ንምፍጻም ናብ ሱዳን ገይሹ። ኣብ ቀረባ መዓልታት ካብ ኢትዮጵያ ዝተመልሰ ዜጋ ብኮሮና ቫይረስ ከም ዝተለኽፈ ተረጋጊጹ። ሚኒስትሪ ዕዮን ማሕበራዊ ድሕነትን ኤርትራ ኣብ ድሕነት ቆልዑን ስድራ ቤታትን ኣተኲሩ ውጽኢታዊ ንጥፈታት የሰላስል ኣሎ። ቱኒዝያ ዝተመቓቐለት ሊብያ ክትርኢ ከም ዘይትደሊ ገሊጻ። ማሕበር ሃገራት ዓረብ ግጭት ሊብያ ብሰላማዊ ፖለቲካዊ መዳይ መዕለቢ ክረክብ ዝካየድ ጻዕርታት ክሕይል ጸዊዑ። ሩስያ ዝኽሪ መበል 75 ዓመት ናይቲ ኣብ ልዕሊ ስርዓት ናዚ ዝተጎናጸፈቶ ዓወት ብግዙፍ ወተሃደራዊ ምርኢት ጸንቢላ። ቻይና ንጠፈራዊ ንጥፈታት ክትዕብልሎ ከም እትኽእል ተኣሚቱ። ዝኸፍአ ምዃኑ ዝግለጽ ዘሎ ኩነታት ኣየር ማያት ሃገራት ካሪብያን ብኸቢድ ደሮና ተዓብሊኹ ከም ዝወዓለ ተገሊጹ።